ندق تبعتيو رومانتيك زمسلو ندق أنستي جن منم ترجم زي بلهم 4 نجارات كنعللينا الترابعتي بالتعمي أجتاسيتن أكرخريتني سلزي كسامو دعتا تختاتيلكم حساب رأيتكم أب كومنت أقمتو قدامي بزي تكبر يفكرك إيه مبال قالات قللتيو صبواتيمون صقم يبلن ነገር ግን እታጓል ተግባር ካያ እትዕዘብ ፍቅር ድማ ትርጉም ዝህልዎ ቃላትካ ምስ ተግባራትካ ክሰማማዕ ከሎ ጥራይ እዩ ካልኣይ ንትርኢታ ጥራይ ምውዳስ ዓይንኺ ከንፈርኪ ፀጉርኺ ቅርጽኺ ከምዚ ዓይነት ትርጉም ዘይብሉ ምውዳስ ሕጂውን ምውዳስ ጽቡቕ እዩ ነገር ግን እታጓል ካብቲ ትርኢታ ብዝበለጸ ንሓሳባ ኣተሓሳስባ ርድኢታ ስምዒታታ ዕቤታ ክተስተውዕለላ እያ ትደሊ ሳልሳይ ኩሉ እናማላእኻ ነገር ግን ኣብ ጥቓኣ ዘይምህላው ገንዘብ ወፃኢታት ክተማልአላ ኣገዳሲ እንድዩ ካብኡን ላዕሊ ግን ብኣካልን ብመንፈስን ኣብ ጥቓኣ ምህላው ከዓ ዝበለጸ ኣገዳሲ እዩ ንሳ መሻርኽቲ መናብርቲ መብፃምርቲ እያ ትደሊ እምበር ካብ ርሕቕ ኮይኑ ድሌታ ዘማልአላ ኣይኮነትን ትደሊ ራብዓይን ብጣዕሚ ኣገዳሲትን ይቕሬታ ብጊፍት እምበር ብሓላፍነት ዘይምሕታት ንዝተሰበረ ልቢ ጊፍት ዘይኮነስ ሓላፍነት ምውሳድ እዩ ዝጽግኖ ይቕሬታ ፍቕረይ ካብ ብሕጂ ክቕየርየ ከምዚ ኣይገብርኒ ተጋጊኤ ምባል ንሕርቃን يحويه تلازي نبع البيتك نأفكاريتك لبا أب سبر كالأوان وأردما جيجا أب زفتسم كأوان بجيفت كتتهلا ديكونس نتفقاتك نجيجاها حلافنت بموساد يقريتها محتاج فلو كوبي لينك ناقبركم أبرتاتعني يقني اللي